ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ህርፍላኽ ህይወት ምስ ግድል ዝበዝሓ፣ ሓደ ክርምስ ሓደ ዝሰልስል፣ ዘመን ተጫኻኽን ስስዐ እዛ ምድሪ፣ እምበር ንጽህ ልቢ ክዶ ምስ ሰኣነት ዓስቢ። ውሳነ ተዋሂቡ ድምፅና ከይተሰምዐ፣ ወላዲ እውን ሰዲዑ ብንዋይ ዝተርንዐ፣ ኣነ ግን ኣለኹ ብዝሃብክኒ ተስፋ፣ የቋምት ፍቕርና ከስተማቕሮ ሓለፋ። ትልኽ ክብል ንፈተና ስደት፣ ቅንዕና ለጊስኪ ዝመሃርክኒ ለውሃት። ኣቲ እንዳ ቅድሚ ሕጂ ከም ዘይፈልጠካ ኣሌክ ሓወይ፣ ንሚካል ኣፍቂርካያ ዲኻ? እ? ተዛረብ። ኣሌክ ከምኡ ኣይትበል። እስኻ ደኣ እሞ ወሪዱካ ቤት ከተቐይመኒ። ኣነ ግን ወላ ሓንቲ በቃ፣ ወላ ሓንቲ ዝኾንክዎ ኣይርድኣንን። ብኣቤል ሓወይ እየ ተጨኒቐ። እዋ፣ ናይ ምንታይ ጭንቀት ሚኩ? እንታይ ዘጋጠመ ነገር ኣሎ ድዩ? ኣይደሓንክን ዲኺ? ዋ፣ ደይ ትነግርኒ እንታይ ከተሻቕልኒ? ወረ ዘይትድቅሲ ለይቲ ምድሪ እንዲ ኮይኑ ዘሎ። እንታይ ክትገብሪ ዘለኺ ሳዕ ሕጂ? ድሓር ከኣ ቀዲማ ሚካል ደዊላትለይ ስለ ዝነበረት እየ ብኸምኡ። እዋይ ተመስገን። ኣማሲኡስ ደዊላትልካ እምበኣር። ከመይ ደሓን ትእቶ? ነዚ ሓወይ ካብ ጭንቀት ኣገላግል ኣቢላትለይ። ሓቅኻ ዲኻ ደኣ ፍሽኽ ፍሽኽ ክትብል? ኣለኪ ማለት ድዩ? ቀዲሙኒ መጺኡ ነይሩ ግን። ክሳብ ሕጂ ኣነ ካብ ዝኣቱ እኮ ኣይረኣኹን። ግን እንታይ ክሰምዓኪ? ሚካል ግን ጸጊባ። ማለት ፊዕ ፊዕ ኢላ። መትሓዚ እኮ ስኢነላ። ኣነ ኣስቤዛ ክገብር ኢለ ምስ ወጻእኩ ካብ ገዛ ወጺኣ ጸኒሓትኒ። እዚ እንታይ ይበሃል ሕጂ? እንታይ ትብል ኣለኻ ኣቤል? ከመይ ጌርካ ገዛ ዓጺኻያ ክትከይድ? ሚካል ቆልዓ ድያ? ንዓባ ሓደ ሓደ ግዜ ትሰርሖስ ኩሉ ናይ ቆልዑ ትኸውን ኣሎ። ሕጅስ መን ዶ ወጢጡ ኣምጺእካ እዩ? እንታይ ክንገብር እሞ? ኩላትኩም ጠጠንጢንኩምና ምስ ወጻኹም ኣሰርኩም ክንስዕብ ደሊና። ካልኣይ ከኣ ዘሰቀቐና ጉዳይ ሳዋ በጺሐ ምስ ተመለስኩ ከኣ ተወዛዕ ዶ ተመንዛዕ ክብሉ ልብና ኣጥፊኦምልና። ምግባር ንፈለማ ኣብ ውሽጠይ ቦታ ክህቦ ዝተገደድኩ፣ ትሕትንኡን ጽባቐኡን ፍሉይ ዝኾነ ወዲ ረኺብኒ። ኣታ ኣሞረ፣ ንዓይ ኣብ ሰዓት እዚ ካባኺ ዝዓቢ ሰብ የብለይን። ንሳ ጥራሕ ሰሊጥዋ ይኺድ እምበር ስድራና እንታይ ኮይኖም ክዓብዩ? ማለት ኣነ ምሳኺ ሓዳር ክገብር ደልየ። ደው ኢለ ድየ ክነብር ደሊኺ? እንታይ እሞ ሓግዘካ ዝያዳይ? እሂ ናይ ደገ ስለ ዝኾነ ድዩ ጽቡቕ ኮይኑ? ደሓር ከኣ ኣብ ክንዲ ምሳይ ኣብ ጎነይ ትኾንስ ምስ ኣቤል ክትውግኒ? በጃኺ ኢለኪ ንኺድ ከማን። ሓሳብ ብኽፍለይ ሓሳብ ንጽናዕ። በጃኺ ኢለኪ ኣነ ሕማቕ ኣለኹ። በቃ ሕራይ ስኺ ኢለ። ነቢለይ እንታይ ከምጸልካ? እንታይ ከ ፍሽኽ ፍሽኽ ትብል 10 ግዜ? እንታይ ክተምጽለይ ደኣ ቁርሲ ኣዚዝክዮ ኣለኺ እንዶ? ስማዕ እንዳ ኣሌክ ዓርከይ፣ ነዘን ኣዋልድስ እንታይ ኢኻ ትገብረለን? ዋ፣ ነቢል እንታይ ክገብረለን ደኣ? ብነብሱ ኣምላኽ ጽቡቕ ገይሩ ፈጢርዎ ነዚ ሓወይ። ጊስ በስኳዕ፣ ንዓና ኸ ክፉኣት ገይሩ ፈጢሩና? ኣታ ነቢል ዓርከይ፣ ገለ ነገር ክዛረብ ሓሲብካ ኣለኻ ምሽ? እወ ብኣምሆይሲ፣ እንታይ ዓይና ኣፍጢጣ ትጥምተካ ነበረት እታ ሚካል? ዳሕራይ ከኣ ኣብዛ ኣፍካ ክትኣቱ እኮ ቁሩብ እዩ ተሪፍዋ። ኣታ ነቢል ክትዛረብ እምበር ኮንካ። እሱ ደኣ እሞ ኖርማል ነገር እንድዩ ነይሩ። እንታይ ኖርማል ደኣ ኣቕሊበላ እንዴ? ኣነስ ብድሕሬና ከይፈለጥና ከምዚ ናይ ጎንደር ደኣ ትገብር ከይትህሉ። ዋ፣ ነቢል። እንዴ ነቢል ትፈትያ እዛ ቆልዓ። ስምዓ እንዶ እሱ እሞ ጽንሓልካ። ብቐዳማይ ተኾንካ ኢኻ ቀልጢፍካ ከይድካ። ዋላ ደገ ወጺእካ ማን እኮ ኣይረኸብኩኻን። ኦይ፣ እንታይ ኣለኒ ደኣ ኣብ መንጎ ፍቑራት ኣትየ ኣብ ጽምዋ ባዕለይ ድበሓት። ሽዑ በቃ ገዲፈኩም ሜሳ ከይኮነኩም ኢለ ኸይደ። ድወጸኹ ድዩ መሲሉካ? ኣብኡ ትደንደስ ኮይነ ናብታ መሓዛኣ ደዊለ ጸዊዐያ። እሞ ቀኒእካ ኢኻ ማለት እዩ። እንታይ ክቐንእ ምቕናእ ደኣ ብነብሱ እቲ ቦታ ግን ፍቕሪ ኣሕልፈሉ እዩ ዝመጸካ። ዋይ እሞ ነቢል ደኣ ምስ መሓዛኣ ፍቕሪ ፍቕሪ ጸወታ ኣለኹ ኢኻ ትብለኒ ዘለኻ። ክላእ ንዓይ ዶ ክሰልጠኒ ኢልክዮ? ይህ ነቢል ዓርከይ መጻእኹ ኢላ ዶ ሸኒሓትካያ? እዋይ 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 ኣሸናዳሓ ተበሎኻ ከኣለካ ዓርከይ ከምዚ ናይ ኣድጊ ገይራ ሂባትኒ። ትስሕቁ ኣለኹም? ነቢል ዓወይ ኣነስ ብዳርያኻ ጉድ እንድየ ረኺበ። እንታይ ኮንካ? ዓርኪ ሰብ ኣርናቓዕ እንድዩ። ናይ ኣእዱግ ዓሌት ኣለወን እዘን ኣዋልድ። እንዳ ሜሪ ሓፍተይ ሃንደበት ከምዛ ጽቡቕ ዘይጸናሕና በቃ ቻው ቻው ኢላትኒ ስውር ኢላ ኸይዳ። እንታይ ኮይና ደኣ? ሽዑ ዲኻ ሓቲትካያ? ኖ ኖ ምሕታት ደኣ ኣይሓተትኳን ሜሪ ሓፍተይ፣ ግን ኣብ ገጻ ከምዚ ናይ ፍርሒ ምልክት ገለ እረ ነይሩ። ንምንታይ እሞ ትሓታ? ከየጨንቓ ኢለ እሱ ደኣ። ኦይ ንዓኣ ከይተጨንቕ ንዓና እሞ እንዶ ተጨንቐና የለኻን። ነቢል ስኢልካ ዶ ክትቆርስ? እሞ እቲ ቁርሲ በሎ። ከምጽኦ እየ። ጽዋ። ጣውላ ጥርሖ ቀሚጥኩም ሲ ቁርሲ ቁረስ። እናት አንድ ደግሞ አንቺ። ሳርዲ፣ ደሓን ዲኺ? ሚካል ግን እዚ ወዲ ከየፍቀረቶ ኣይትተርፍን እያ። ከመይ ማለት? ብኸመይ ከምዚ ክትብሊ ክኢልኪ? እንታይ ዝፈለጥክዮ ነገር ኣሎ ድዩ? ፍሉጥ እንድዩ። ድሌታተይ ዶ ዕላማታተይ ኩሉ ከይቁጽየኒ ክትብል እያ ውዒላ። ኩሉ ዕላላ ብኡ ዝመልአ እዩ ነይሩ። ናይ ምንታይ ዕላማ ኢኺ ትዛረቢ ዘለኺ? ከመይ ድዩ እዚ ወዲ? እዚ ወዲ ደኣ ፍጹም ቆራጽ፣ ዝደልዮ ዝገብር ጅግና ወዲ። ማለት? ከመይ ማለትኪ እዩ? ኣቤል፣ ኩሉ ድሒሩ እዩ ዝስቆረካ ምሽ? ንሚካል ደይ ገንዘባ ርእዩ እዩ ዝቐርባ ዘሎ። ድሌቱ ከኣ ይገብር ኣሎ። ካብዚ ንላዕሊ እንታይ ክኸውን ዲኻ ትጽበዮ? ኦፋ! ሳርዲ፣ ነዚ ወዲ እኮ ቆራጽ ቀባጽ ገለ እንዳልኪ ሰማይ ሰቒልክዮ። ዋእ! ከመይ ዓይነት ድዩ እዚ ወዲ? ኣበይ፣ ሕጂ ጥራሕ እስኻ ቀልጢፍካ እዚ ጉዳይ ክተሳልጦ ኣለካ። ሚካል ካብዚ ዓዲ እንተወጺኣ ጥራሕ ኢና ዕላምኦም ክንቆጽዮ ንኽእል። ብዛዕባኡ ብዙሕ ኣይትጨነቒ። ነዚታት ጽቡቕ ገይረ ሓሲበሉ። ከይጽቡቕ ከምኡ እንተኾይኑ ቀጨውጨው ኢሉና ዘሎ ምጻእ። እንታይ ኮንኪ ኢኺ ክንድዚ ተረባቢሽኪ ግን? ባእ፣ ሙሉእ መዓልቲ ርእሰይ ኣዚራትለይ እያ ውዒላ በጃኻ ኢለካ። እንታይ ዓይነት ሓብቲ እያ ዘላትካ? እውይ፣ በስመ ኣብ። ዋእ ሳርዲ፣ በዛ ብልዕሊ ዓይነይስ ከይትምጽኒ። ዋእ፣ ንዓባ፣ ንዓይስ መሓዛይ እኳ። ምሽ፣ ከማኻ ዓይነት መሓዛ ርኢና ኣይንፈልጥን። ክፋእ ክትኣልምላ እንዳበዓልክስ መሓዛይ? ደሓን ወደይ፣ ኣይንሕሾ ኣይንሓምቆ ንሱስ። ናተይ ስበር ረኣያ፣ ገምጢልካ እኮ ማይ ኣይተውጸላ። ሕንኩኽ። ስምዓኒ ነቢል፣ ሓተካ። ነዛ ፍቕሪ ዝበሃል ሒዝካ ፈልጥ ዶ? ኔበሎ። ናይ ምንታይ ፍቕሪ ኢኸ? ናይ ሃገር ድዩ ናይ ኣደ? ኣነስ ሕሙም እያ መስለኒ። ፍቕሪ ጓል እምበር እንታይ ደኣ? ፍቕሪ ጓልሲ ሒዙኒ ይፈልጥን እዩ። ግን ኣለካ ምስ ሓደ ሓደ ግዜ ሒዝካየን ጀር ጀር ደስ ዝብለኒ እዩ ከምኡ። ተረዲእካ ኣለኻ? ብፍላይ ምስ ሳርደስ፣ ምስኣ ኸኣ እሞ ሰቶ ብራሾ ተተሓሒዝካ ብፈቐዶ እንዳ ደርሆ ሰብ ዝበዝሖ ቦታ ብኡ ባህ ኢሉ ይብለኒ ምስኣ ዕንክሊል ክብል። እንደ ኣነስ ነዛ ጓል ኣፍቂረያ ደኣ ከይኮን። ምኽንያቱ ሕሰቦ፣ ሙሉእ መዓልቲ፣ ሙሉእ ለይቲ፣ ዋእ፣ ብኣኻ ሓሲብ እኮ ኣዕሪፈ ኣይፈልጥን። ሕሉፍ ሓሊፎስ ኣብ ሕልመይ እኮ እየ ክሪኣ ጀሚረ። ቀጨውጨው ከይብለካ ዶ? ይብለኒ ወታ ነቢል ዓርከይ። ከምዚ ልብኻ ኸ ስጉድ ስጉድ ተብለካ? ይብለኒ ወታ ነቢል ዓርከይ፣ ይነግረካ እንድየ ዘለኹ። ዋይ ሓወይ፣ እሞ እዚ ርጉም ቫይረስ ሒዝካ ዘሎ። ናይ ምንታይ ቫይረስ? ኣንታ እዛ ርግምቲ ሕማም መጽያ ዘላ ናይ ሎም ዘበን ኮሮና እምበር እንታይ ደኣ? ባእ፣ ኣታ ነቢል፣ እምበር ዶ ቁሩብ ናይ ፍጥረት ሰብ ኣለካይ? ኣነ ወዲ ሰብኣይ ዶ? ኣለኒ እወ። ደንበር ከጥዕና ኣለካ እዩ። ተተጠራጢርካ እኮ ኣጠራጢርካና። ኣላ ደ የላንከ? ኣላ እንታ። ኣነ ዓሻ ስኻ እንታይ ጌርካ? ኣነ ንዓኻ ዘይቀብጸካ። ብቐደሙ ምሳኻ ዶ ምክር? ከምኡ ይትበል ኣሌክ ዓርከይ። ንዓይ ዘይመኸርካ ደኣ ንወዲ ያመን ኢኻ ከተማኽር። እንታይ ኢኻ ኾንካ እስከ? እንታይ ኢኻ ኣሻቒልካኒ እኮ። ዋዕ፣ ኣታ ከተጸልለኒ ዲኻ ደሊኻ? ዋዕ፣ ሕጂ እንታይ ኢልና ክንበሃል ጸኒሕና? ኣሃ፣ እሞ እዚ ክትብሎ ዝጸናሕካስ ምልክታት ናይ ፍቕሪ እዩ ዲኻ ትብል ዘለኻ? መስለኒ። ምኽንያቱ እዚ ክትገልጾ ዝጸናሕካ ምልክታት ፍቕሪ ተኾይኑ፣ ነቢል ዓርከይ ኣፍቂረ ኣለኹ መስለኒ ኣነ። ከምዚ ተኾይኑ ፍቕሪ እሞ ካብዚ ጸበልካ ኣይልከየና እዩ ዝበሃል። ዋታ እስኻ ንዓይ ከተጸልለኒ ኢኻ ተፈጢርካ። ንዓ በጃኻ ኪደለይ፣ ዋላ በይነይ ይሕሸኒ። ዋዕ፣ ኣሌክ ዓርከይ፣ ሓንሳብ፣ ሓንሳብ እዚኣ ጥራይ ስምዓኒ ኣሌክ ዓርከይ፣ እዚኣ ጥራይ ስምዓኒ። ኣታ ነቢል ኣነ ኣይሰምዓካን እየ። በቃ ኣይተጨንቐኒ፣ ንዓ ሰላም ጌርካ ኪደለይ። ወላሂ ተሰሚዕካኒ ክትዕወት ኢኻ። ኣንታ እንታይ ክሰምዓካ? እወ፣ እወ፣ እስኪ ኣንታ እንታይ እዩ ድብል ነይሩ እቲ መራሕ? እወ፣ እወ፣ ነዊሕ እንድዩ ኸኣ ገይሩ ህልም ኢሉ ጠፊኡኒ። መራሕ ሓይልና እንታይ ይብል ነይሩ መሲልካ? ቀዲሙ ዝረኣየ ቀዲሙ ትኩስ፣ ቀዲሙ ዝተኮሰ ኸኣ ቀዲሙ ዕወት ይብል ነይሩ። ኣታ እንታይ ዓይነት ዑሚኻ? ኣረ ሕጅስ እንታይ ኢኻ ትብል ደሊኻ? እዋይ፣ ልኡኽ ሓሊቦ በሃል ደኣ እዚ። ኣንታ እዛ ቆልዓ ሽላሎ ቆሊባ ኣሎ፣ ከይተመንጠልካ እንከለኻ ገለ ነገር ግበር እብለካ ኣለኹ። ሓንቲ ነገር ክመኽረካ እየ። ንሳታ ምኽሪ ተሰሚዕካኒ፣ ካብዚኣ ምኽሪ እንድሕር ዘይወጺእኻ ክትዕወት ኢኻ። ሄሎ ኣቢ፣ ሰላም ዶ? ኣነ ኤስሮም እየ። ኦ፣ ሰብኣይ ሓፍቲ፣ ደሓን ዶ? ከይተወደአ ሰብኣይ ሓፍቲ ጌርካኒ። እንታይ ዝተረፈዎ ኣሎ ኢልካ ኢኻ? ኢሂ፣ ኣይፈተኻያን ዲኻ ነታ ሓፍተይ? ኖ፣ ፈትየያ እየ። ብጣዕሚ ጽብቕቲ ቆልዓ እያ። ትፍቶ ጎርዞ እያ። ግን እንታይ ግን? ኤስሮም፣ ግን እኮ ኣፍራሲ ቃል እዩ። ንስኻ ክትውስን እዩ ዘለካ። ቆልዓ ብህርፋን እያ ትጽበየካ ደላ። ጉድ። እዚ እውን ጽቡቕ ዜና እዩ። ንሳ እውን ፈትያትኒ ኣላ ማለት ድዩ? ያ፣ ክትፍቶ ዝግባኣካ ንፉዕ ጻዕራም ሰብኣይ እንዲኻ። ኣነ ደኣ ከምዘን ደቂ ግዜ ባዕልና ዝመረጽናዮ ጎበዝ ከይትብል ኢለ እየ። ኖ፣ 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 ኖ። ዋእ። ሚኮ ሓፍተይ ብስነ ስርዓት ዝዓበየት ቆልዓ እያ። ዋእ፣ ረሲዕኻያ ዲኻ? እንድዒ፣ ጓል መን ምዃና ዝረሳዕኻያ ኢኻ ትመስል። በል ኣቤል ሓወይ፣ ክድውለልካ እየ እሞ፣ ዘድልየካ ነገር እንተሎ እውን ክሰደልካ እየ። ኦኬ፣ ዶንት ወሪ። ቴክስት ግደፈለይ። ሕራይ፣ ቻው። ቻው። ወዲ እዛ ዓጁስ። ማይ ትመስል ቆልዓ ሂበዮስ ከኣ ክንዲ ዘረባ ኣብዝሕ። ናይ ሓንቲ መዓልቲ ጌጋ። ግን ከምዚ ኢልና ክንቅጽል ኢና። ሄሎ ሚካለይ፣ ከመይ ውዒልኪ? ኩሉ ሰላም እዩ። ሚካለይ፣ ግድን ደልየኪ ነይረ ሎማዓንቲ። እወ፣ ግድን ክንራኸብ ደልየ። ኖ፣ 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 ዋላ ሓንቲ ናይ ደሓን እዩ፣ ግን በቃ ጽበየኪ ስለ ዘለኹ ግድን ሎማዓንቲ ክትረኽብኒ ኣለኪ። ደለኽዎ ቦታ ኸኣ መሰጅ ገይረ ክሰደልኪ። ግን ፕሊስ ኣይትደንጉዪ፣ ክጽበየኪ። ኣበይ ሚካ? ቻው። ኣታ ነቢል ሓወይ፣ እዚ ሓወይሲ ይሰልጦ ዶ ኾን? ዋ። ሜሪ፣ ትንዕቅኒ ኢኺ ምሽ ንዓይ? ንስኻ ዲኻ ትሓተሉ? ዋ፣ ኣነ ከመይ ድየ ሰባብ? በቲ ኣነ ዝህቦ ቃላት ተጠቂሙ እንተ ተዛሪብዋ እኮ ተወዲኣ ኣላ ጉዳይ። ከም ኣፍካ ግበረሉ። ክገብረሉ እየ፣ ክገብረሉ። መጻኹ በል፣ እዛ ክዳነይ ቅይር ኣቢለያ። በቃ ኣይትደንጉዪ። ኣንታ እዞም ስድራ ከምዚ ናይ ቱርኪ ፊልም እምበር ፍቕሪ ብፍቕሪ ኮይኖም። ዋ። ሜሪ ክትድንጉዪ ዲኺ ኣብቲ ደገ ክጸንሕ? ኣይድንጉን እየ፣ እዛ ናይ ላዕሊ ኣውጽእ ኣቢለ መጸካ። እዋ፣ ከም ኣብ ጋብያ ዝኣተወ ደርሆ ዓቕልና እኮ ጸቢቡና ኣብዚ ገዛ። ኣጉር ባህርያዊ ፍላክስ ሲድ ኤጅ ኮንትሮል ካብ እንጣጢዕ፣ ዕረ፣ ባምያ፣ መሎኽያ፣ ብላክ ጀማይካ ዝስራሕ ኮይኑ፣ ካብ ኩሉ ናይ ኣዝርእቲ ቅብኣታት ስለ ዝስራሕ ብጽባቐኡ ፍጹም ኣየጠራጥርን እዩ። ጨጉርና ከይተሰባበረ ሰጥ ከም ዝብል ይገብር። ካብ ምርጋፍ ኣድሒኑ ንጨጉርና ዘብረቕርቕ ምስሊ ይህቦ። ኣጎር ባህርያዊ ፍላክስ ሲድ ኤጅ ኮንትሮል። ብቐጥታ ካብ ትካልና ክትእዝዙ ንትደልዩ፣ ኣጎር ኢልኩም ካብ ፕለይ ስቶር ኣውሪድኩም ተጠቀምቲ ክትኮኑ ትኽእሉ። ፈጣሪ ዝኾነ ምኽንያት ገይሩ ኣነ ንስኽን ብመደብ ከም ንላለይ ገይሩ መስለኒ። ምኽንያቱ ካብታ ዝተላለናላ መዓልቲ ጀሚረ ክሳብ ሕጂ ብኣኺ ሓሳብ ዘይቋረጽኩ። እንታይ ደኣ ድንን ኢልኪ? ገለ ባብ በሊ። ቁም ነገር እምበር ድንግርግር ኢሉኒ። ማለተይ፣ እንታይ ከም ዝብለካ ኣይፈልጥን እየ። ግን ኣሌከይ፣ ኣብ ውሽጠይ ዝነበረ ስምዒት እኮ ኢኻ ትነግረኒ ዘለኻ። ማለት፣ ኣብ ውሽጠይ ከቢዱኒ፣ ሎም ዶ ጽባሕ ክነግሮ ዝብሎ ዝነበርኩ ናይ ውሽጠይ ባህጊ እኮ ኢኻ ትነግረኒ ዘለኻ። ሚካለይ፣ ኣዝየ ዘፍቅረኪ ትፈልጢ ኢኺ። ማለት ቅድሚ ሕጂ ልበይ ንዝኾነት ጓል ሄዋን ሂበ ከም ዘይፈልጥ ትፈልጢ ኢኺ። ግን በቃ ድንግል ልበይ ብኣኺ ተሰሪሑ። ኣዝየ ዘፍቅረኪ። ግን ኣሌከይ፣ እቲ ሓደ ጸገም ኣሎ። ናይ ምንታይ ጸገም እዩ? ስድራይ ሓደ ሰብ ኣማጺኦምለይ። ማለተይ ንመርዓ ኣቤል ሓወይ ነጊሩኒ። እንታይ ክትዛረቢ ዘለኺ? እሞ ሕጂ ድዩ ደኣ ከምኡ ዝበሃል? እሞ ኸኣ ንፍቕሪ ምስ ሓተትኩኺ? ዋእ፣ ንዓይ ከተሕሚ ዲኺ መጺኺ? ኣሌከይ ኣጆኻ እባ። ውዱእ ነገር እኮ ኣይኮነን። ሚካል፣ እንታይ ክትዛረቢ ዘለኺ? ውዱእ ኣይኮነን? ንስድራ ከመርዕዉኒ እኮ ኢኺ ትብሊ ዘለኺ። ብስድራ እኮ ኢኺ ክትምርዓዊ ትሓስቢ ዘለኺ። ዋእ፣ ብዘይካ ዳስ ካልእ እንታይ ተሪፍዎ? ሚካል፣ ኣነ ከፍቅረኪ ኣይነበረንን፣ በቃ ከፍቅረኪ ኣይነበረንን፣ ክንላለ ኣይነበረናን። ኣሌከይ፣ ከምኡ ኣይትበል። ስምዒታትካ ኣይትዕገቶ። ሓቀኛ መንገዲ ኢኻ መሪጽካ። እንቋዕ ኣፍቀርካኒ። ሚካል፣ ርእየ ከይስእነኪ እኮ እየ ዝፈርሕ ዘለኹ። ኣሌከይ ኣጆኻ። ማለተይ፣ እዚ መጸና ዘሎ ፈተናታት ኣይትጽልኣዮ። ኣነን ንስኻን ጥራይ ሓቦ ንግበር። ማለተይ፣ እዚ ዝመጸና ዘሎ ፈተናታት ወይ እውን ነዚ ብሕጂ ዘጋጥም ነገራት መትረሪና እዩ ክኸውን። ጥራይ ኣነ ንስኻን ንጽናዕ። ንስኻ ጥራይ ካብዚ ዓዘቕቲ ውጽኣኒ። ድሓር ከኣ ኣነ እኮ ቆልዓ ኣይኮንኩን። ዋእ። ከም ከልቢ ጎሲሶም ድዮም ከመርዕዉኒ? ሚካል፣ ስድራኻ ዕንቅፋት ከይኮኑ መስልካ? ኣይኮንኩን። ስድራይ ብዝመሰሎምን ናብ ዝመሰሎምን ጎሲሶም ዝወስዱኒ። እስከ ኣጆኻ ሕጂ ካልእ ነዕልል። ኣነ ክመውት ናብኪ እየ። ጽብቕቲ ጎርዞ። ኣብ ክሊ ዕስራታት እያ ኸኣ ዘላ። ሄሎ። ሃይ ብሮ። ሃይ ዞማይ። ሰላም ድዩ? ደሃይ እኮ ኣጥፊእካ። ሶሪ፣ ሶሪ፣ ሶሪ። ጠፊኤካ ዶ? ያ፣ ሕጂ እንድየ ንዳላስ ዝኸይድ ዘለኹ፣ ነዳዲ ጽዒነ። ኦኬ። ዳላስ ትኸይድ ኣለኻ? እሞ ቤላ፣ ክንደይ ተሪፉካ ኣሎ? ሕጂ ደኣ ድሕሪ 2 ሰዓት ገለ ቢለ ኸትየ። ቆልዓ ከ ፈቲኻያ ዶ? ያ፣ ያ፣ ጽብቕቲ ቆልዓ እያ። ጽባቐ እሞ ናይ ዘርእኹም እዩ። ቴንኪ፣ ቴንኪ ኤስሮመይ። ብዝኾነ እታ ቆልዓ ጓል ገዛ እያ። ጽቡቕ ጌርኩም ክትላለዩ ኣለኩም። ክትድውለላ ኣለካ። ያ፣ ያ። እወ፣ ምስ ኣቤል ተደዋዊልና ኔርና። እቲ ምልምማድ ድማ ቀስ ኢሉ እዩ ዝመጽእ። ድሕሪ ወርሒ ኣዲስ ኣበባ ክኸይድ እየ። ምስ ሕጽይተይ ድማ ካብ ብቴሌፎን ብኣካል ሓይሽ። በል ኣቀላጥፎ የሳልጠልኩም ዝዓርከይ። በል ኤስሮም ሓወይ፣ ኣነ ኣብ ዊግን ስቴሽን ድየ በጺሐ ዘለኹ። ደሓር ክድውለልካ እየ። ባይ። ኦኬ፣ ቻው። ቻው ዘመን። ቻው። ሚኪ ሽኮር፣ ክመጸኪ እየ። ኣሌክ ዓርከይ፣ እንታይ ኣሎ ኸኣ ሓድሽ ነገር እስከ ዘሎ ገለ መለ ገፋፊጥካ ቆሉ ሰማዕ። ግደፈኒ እስከ በጃኻ ኢለካ። እንታይ ደኣ ዝገጽካ ድውንውን ኢሉ? ናይ ሓደ ሳሎን ባጀት ዝኾነ ኣውጺኻላስ ኣብያትካ ጥራይ ከይትኸውን። ኣቲ ሳርዲ ከመይ ገይረ ክኣብዮ? ደሓር ከኣ ትፈልጢ፣ እቲ ባህጊ ናይ ውሽጠይ ኣነ ክብሎ ዝሓስብ ዝነበርኩ እኮ እዩ ቀዲሙ በዓል ኢሉኒ። ደሓር ከኣ ኣሌክ ማለት እኮ እንታይ እሞ ክገልጾ? ኣቤል ማለት እኮ ለዋህ፣ በቃ ኩሉ ነገር እኮ እዩ። ኣቲ ሕምምቲ ዲኺ? ነቢል፣ ሕማምን ጓህን ባፈላልዮ ሽግር ኣጋጢሙ እንዳበልኩኻ ቁሩብ ክትርድኣኒ ትፍትን? እንታይ እቲ ሽግር? ኣቲ እዚ ሽግር ደኣ እሞ እዚ ብመንጎ ክልቴና ኣጋጢሙ ዘሎ ናይ መርዓ ጸገም እምበር እንታይ ደኣ? ነዚ ዲኺ ከም ሽግር ሓሲብክዮ? ሚኪ፣ እስኺ ዕድለኛ ኢኺ። ብስድራኺ ይኹን በዚ ክምርዓወኪ ሓሲቡ ዘሎ ብጣዕሚ ኢኺ ዕድለኛ። እቲ ሓደ ሽግር ኣሌክ እዩ። ኣሌክ ከኣ ትገድፍዮ። ኣንታ እንታይ ዓይነት ሕሙም ኢኻ? ዋ፣ ትዛረበን ዘለኻ ቁሩብ ርድኣካ ኣሎ? ከመይ ገይረ ክገድፋ? ንመጀመርታ ግዜ ሓንቲ ሚካል ኣብ ልበይ ትኣቱ ተረኺባስ ንዓኻ ኣግደፋ ክትብለኒ? በቃ፣ እሱ ይኣኺልካ ተሓገዝካ? እሞ ተመርዓ ዶ ክትብለኒ ጸናሕካን? ዶስ ኣብ ርእሲ ሓዳራ ኢኻ ሓዳር ክትገብረላ? ነቢል፣ ስድራ ደፊኦም ከመርዕዋ ሓስቡ ኣለዉ። ኣነ ርግጸኛ ንሳ ብድሌት ኣይኮነትን ትምርዖ ዘላ። ደሓር ከኣ ቆልዓ እኮ ኣይኮነትን። ዋ፣ ናታ ኣካይዳ ናታ ሓሳብ ከኣ እኮ ኣለዋ። ግደፈና እንዶ ኣሌክ። ድሌታታ ኣብ ስድራኣ ዝምርኮስ ተኾይኑ ደኣ እሞ እንታይ ንዓኻ ዘጠምታ ኣለዋ? እሞ ኸኣ ናይ ባራ እንዳበልካኒ? ናይ ባራ ተኾይኑ ኸኣ ጨፋሊቖም ድዮም ኣድኒኖም ጓዕጺጾም ከእትውዋ እዮም። ሓደ ነገር ግን ኣሎ ዝገርመኒ። እንታይ እዩ ንሱ? ስምዓና ኣሌክ ዓርከይ። ንሕና ብዓቕምና ነቲ ፍረ ኮስኪስና ዘሪእና ነብቁሎ። ስጋብ ኣብሲልና ዘይበላዕናዮ ከኣ እቲ ፍረ ናህና ኣይኮነን። ቅበጻ። ነቢል፣ ዋ፣ እንታይ ኮንካ ሎሚ ምሸት? ዋ፣ ንዓይ ካዝሚር ዶ ፍረ ዶ ትብለኒ? ዋ፣ ሚካል ከምዚ እስኻ ትገልጻ ዘለኻ ዓይነት ሰብ ኣይኮነትን። ብዘይጠቅም ረብሓታት ትዕሾ ከይመስለካ። ዋ፣ ደሓር ከኣ ከተማኽረኒ ኢለ ጸዊዕካስ ንዓይ ተስፋ ተቑርጸኒ? ንዓባ። ነቢል፣ ቁሩብ ኣይትሓስብ ዲኻ? ኣነ እኮ ኣብዚ ግዜ ኣብ ጎነይ ዝኸውን ዝድግፈኒ እምበር፣ ከምዚ ከማኻ ተስፋ ዘቑርጸኒ ይብለኒ። እንተ ገዲፉኒ ኸይዱ። ኦ፣ ገዛ ደኣ ደይጠዓኹም ብምልእኩም? በስመ ኣብ፣ ኣቲ ሳርዲ እንታይ ክወደይ እስኺ? ፍቕሪ ዝበሃል ፈጺሙ ዘይርድኣኪ። ግደፍና በጃኺ፣ እንታይ ከ ፍቕሪ እንዳበልካ፣ እንዳ ገዲፍካ ምስ ጥውይ ጨርቂ ምዕባድ። ውይ፣ ሳርዲ ኸኣ ወደይ፣ በቃ ኩሉ ዕላልኪ ኩሉ ዘረባኺ ምስ ገንዘብ ዝተኣሳሰረ እዩ። በቃ። እዋ፣ እንታይ ደኣ? ፍቕሪ ደኣ ብዶላር ድዩ ክሽርፎ ምስ ብሂሮ? ኣጠት በዓልቲ ኤዛብ ሽኮር። በሊ ንደቅስ፣ ካብዚኣ ንላዕሊ ጽመምኒ ካብ ዘረባ። ደቅስ። ለሁሉ ምግብ የሆነ፣ ለሁሉ መጠለያ የሆነ፣ ለሁሉ ብርሃን የሆነ ኢየሱስ ክርስቶስ በዚያ በግርግም ውስጥ ለመውደቅ ራሱን አዘጋጀ። ኦ ኣምላኸይ፣ ከምቲ ፈጢርካ ብሓጢኣተይ ዘይተጸባጸብካኒ፣ ሕጂ እውን ነዚ ዝተረፈ ናይ ስደት ጉዕዞይ ሓይሊ ክትኮነኒ ፍቕሪ ኢኻ እሞ፣ ነቲ ብንጹህ ልበይ ተመነዮ ዘለኹ ፍቕሪ ናይ ኣሌክ ኣብ መወዳእትኡ ክበጽሕ፣ ኣሌከይ እውን ብዝመጽእ ፈተነታት ከይሰዓር ሓይሊ ክትኮነና ይልምነካ ኣለኹ። ኩሉ ትኽእል ንስኻ ኢኻ እሞ፣ ኣቦይ መዓረይ፣ ሰናይ ጽላልካ ምሳና ይኹን። ኣሜን። ኣታ ኣምላኽ ኣቦይ፣ እዛ ንሚካል ስድራ ኣምጺኦምላ ዘለዉ ናይ መርዓ ጉዳይ ተሳሊጥካያ፣ ንዓይ ከኣ እታ ዝምነያ ኒውዮርክ ተእቲኻኒ፣ ቃል ይኹነኒ። ባኮ ሽምዓ ክህበካ እየ። ኣብኡ ተበጺሐ ኣቤል ከማን ኣየድልየንን እዩ። ጥንጥን ኣቢለዮ ነብስኻ ምኽኣል እያ። ኦ ኣምላኽ ኣቦይ፣ ሓሳብ ልበይ ኣስምረለይ። ኣሜን። በእውነት ግን ፍጹም እምነት ደባል አማልክቶችን እግዚአብሔር ያርቅልን። ብዙ አማልክቶች በእኛ ሰውነት ውስጥ ስለተቀመጡ። ስማዕ እንዶ እስኻ፣ ክሳብ ዘጥንሳ ዲኻ ትጽበ ዘለኻ? እንታይ ሓድሽ ነገር ኣሎ ድዩ? ዘጋጠመ ሓድሽ ነገር ኣሎ ድዩ? እወ፣ እንታይ ሓድሽ ነገር ኣሎ? ዋ፣ ኣበይ? የለኻን እኮ ንስኻ። በቃ፣ የለኻን። ንዕላማታትና ብዕላማታቶም ይስዕርዎ ኣለዉ። ብጣዕሚ ዝሒልና ኣለና። ገለ ክንገብር ኣለና። ሳርዲ፣ እንታይ ኮለል ተብልኒ ዘለኺ? እቲ ክዛረብ ዘለኺ እንዶ ተዛረቢ። ኣቐዲመ እኮ ነጊረካ እየ። ካብ ዝፈራሕናዮ ኣይወጻናን። ኣሌክን ሚካልን ፍቕሪ ጀሚሮም ኣለዉ። ኣኽ፣ ተጻዊትለይ ማለት ድዩ? ንስኺ ግን ብኸመይ ፈሊጥኪ? ግደፎ እንዶ፣ ኣነ ኣይኮነ ጭሮ ከይተረፈት ትፈልጣ ዘላ። ኣብ ከመይ ዝበለ ዳስ ፕሮሚስ ሪንግ ይኣስሩላ። ኣታ ትዛረቢ ዘለኺ? እዚ ተመሲሑ ዘይድረብ ጥዑይ ጨርቅስ ንዓይ ከምዚ ገይሩ ክጻወተለይ? ዓኽ ኣይኮነን ሕጂ። ክምብል በል እምበር ኣይተኽዓወን። ኣበይ፣ ሕጂ ጥራይ ቀልጢፍና ናብ ስጉምቲ ክንወስድ ኣለና። ኦኬ፣ ጽቡቕ። ግን እንታይ ዓይነት ስጉምቲ ኢና ክንወስድ? ሰብ ክተፋቕሮ እዩ ከቢድ እምበር፣ ኣነ ሳርዲ ሳነ ከኣ ንተንኮል ካብዚ ንኣፍጋኒስታን እዩ ዝኸይድ። እግሪ እግሮም እንዳኸድና ከም ካኺቶ ኣብ እግሮም ክንኮልል ኣለና። ኣየ ንስኻ ዘላ ሓሳብ ሳርዲ። እንኳዕ ጥራሕ ንስኺ ምሳይ ኣለኺ እምበር፣ ከም ኳኺቶ ኣይኮነን፣ ከም እሾኽ ጨዓ ክንኮኖም ኢና። እዚ ብዙሕ ከቢድ ነገር ኣይኮነን። ግን ሳርዲ ሓደ ሓሳብ ኣለኒ። እንታይ እሱ? ነቢል እቲ ዓርኪ ኣሌክ፣ እቲ ብቐዳማይ ከማን ኣብ ጽርግያ ዓው ኢሉ ዝጸውዓኪ፣ ስቕ ኢሉ ፋራ ነገር። እወ፣ ሃመሱ፣ ኣብዚ ጉዳይ ብኸመይ ክተእትዎ ክኢልካ? ማለት እንታይ እዩ ክገብረልና? ንሱ እቲ ወዲ ከምቲ ዝረኣኽዎ ኣዝዩ ገርሂ እዩ። ንስኺ ከኣ በላሕን ለባምን ጓል ኢኺ። ማለት ኣይተረድኣንን። እቲ ወዲ ቀንዲ ዓርኪ ናይ ኣሌክ እዩ። ኣሌክ ከኣ ንሚካል ሓፍተይ ኣፍቂርዋ ኣሎ። ሶ እቲ ኣብኡ ዝገብርዎ ምንቅስቓሳት ናበይ ይኸዱ እንታይ ገለ እሱ ክፈልጥ ይኽእል እዩ። ናባኻ ቀሪብኪ ብምሉእ ሓበሬታ ካብኡ ከም ዝረክብ ክትገብሪ ትኽእሊ ኢኺ። ተረዲእክኒ ሳርዲ? እወ ኣቤል፣ ተረዲኤካ ኣለኹ። ማለት ሳርደይ ጓልነትኪ ጽቡቕ ጌርኪ ተጠቀሚ። ኣሌከይ ሓወይ እኮ ናይ ክልቴና ጉዳይ ክፈልጥ ክኢሉ። ብኸመይ ክፈልጥ ከም ዝኸኣለ ዋላ ንዓይ ገሪሙኒ ዘሎ። ግን ትዝክር ትኾንካ ብሓንሳብ ከለና ሓደ ግዜ። እንታይ ክትብሊ ኣለኺ? ክርድኣኒ ኣይከኣለን። ሓደ ግዜ ኣብቲ መናፈሻ ከለና ምሽ ሃንደበት ከማን ተጨናኒቐ ከይደ። እወ፣ ይዝክሮ እየ። እሞ እንተኾይነ ድየ? ኣቤል ሓወይ እኮ እዩ ተሓቢኡ ክርእየና እንከሎ ስለ ዝረኣኽዎ እኮ እየ ከምኡ ገይረ ከይደ። እንታይ ክትዛረቢ ዘለኺ? ብኸመይ ክፈልጥ ክኢሉ? እዚኣስ እንድዒ። ንዓይ ዋላ እያ ገሪማትኒ ዘላ። እንታይ እሞ ክብል እየ? ኦይ፣ እንታይ ኣለኒ ደኣ ኣብ መንጎ ፍቑራት ኣትየ ኣብ ጽምዋ ባዕለይ ድበሓት። ሽዑ በቃ ገዲፈኩም ሜሳ ከይኮነኩም ኢለ ከይደ። ድወጸኹ ድዩ መሲሉካ? ኣብኡ ኣብቲ ደንደስ ኮይነ ናብታ መሓዛኣ ደዊለ ጸዊዐያ። ሚኩየ፣ ግን ሓንቲ ነገር ክሓተኪ። ንመሓዛኺ ማዕረ ክንደይ ክትኣምንያ? እዋ፣ ንሳርደስ፣ ሳርደስ ሓፍተይ። ንሳርደስ እሞ ብጣዕሚ እየ ዝኣምና። ምኽንያቱ ሳርደስ እኮ ብጣዕሚ፣ ብጣዕሚ ገርሂ እያ። ትፈልጥ ጻዕዳ እዩ ልባ። ኣብ ውሽጣ ዘሎ ሃህ ኢላ እያ ትዛረብ። ግን፣ እዋ፣ ኣለከይ ብኸመይ ከምኡ ኢልካኒ? እሞ እንታይ ደኣ ክብል እየ? ምሽ ሽዑ ነቢል ናባና መጺኡ ነይሩ? እዋ። ንሱ ክኸይድ ከሎ እኮ ንሳርደስ ደዊሉላ ነይሩ። ምናልባት ንሳ ክትመጽእ ከላ ከኣ ንኣቤል ደዊላ ነጊራቶ ከይትኸውን። ኦይ፣ ከምኡስ ኣይመስለንን። ምኽንያቱ ኣለከይ ነቢል ንኣቤል ኣይፈልጦን እዩ። ደሓር ከኣ ሳርደስ ፈጺማ ክትነግሮ ኣይትኽእልን እያ። እዋ። እንታይ ደኣ እሞ ክነግር? ግን ኣለከይ ሳርደስ እንታይ ኮይና ንነቢል ረኺባቶ ከም ዝነበረት ንዓይ ዘይነገረትኒ? እንድዕሊ በጃኺ። ግን ሚኪ፣ እዚ ኩሉ ነገር ዘጋጥም ዘሎ ንሰናይና ክኸውን ይኽእል እዩ። ደሓር ከኣ በጃኺ ኢለኪ፣ እዚ ኣነን ንስኽን ጀሚርናዮ ዘለና ፍቕሪ ኣብ መዕለቢኡ ከይበጽሕ ከይኩለፍ። እንሻላ በቃ ንጠንቀቕ ኣነን ንስኽን ብዝተኻእለና መጠን። ግን ኣለከይ ሓንቲ ነገር ክነግረካ፣ ሳርደስ ብጣዕሚ ብጣዕሚ ዝፈትዋ መሓዛይን ሓፍተይን እያ። ፈጺማ ከምኡ ዓይነት ነገር ኣይትሓስቦን እያ፣ ከምኡ ክትገብር ኣይትኽእልን እያ። እንድዕሊ በጃኺ። ግን ከኣ እኮ እንታይ እስከ ኣለከይ፣ ኣቤል ሓወይ መእተዊኡ ይፍለጥ፣ መርገጺኡ ይፍለጥ፣ ዋላ ሃንደበት ከይድዎም ይኸውን። ደሓር ከኣ እዞም ኣወዳት ዝበሃሉ ኣብ ካልእ ኣዋልድ ዝገብርዎ ነገራት ኣብ ሓፍትኹም ክድገም ፈጺሙ ይደልዩን ኢኹም። ኪዲ፣ ግን ኣነ ብነብሰይ ክነግረኪ ማለት እዩ። ሜሪ ሓፍተይ ብናጽነት ክትንቀሳቐስ እየ ዝደልያ። እወ፣ ዝኾነ ሕማቕ ነገር ከጋጥማ ኣይደልን እየ። ደሓር ከኣ ኣቤል ከኣ እኮ ብጣዕሚ ስለ ዝፈትወኪ እዩ ከምኡ ዝገብር ዘሎ። ግን ሜላ ኣይከኣሎን፣ ኩሉ ነገር ብጎንጺ ገይርዎ። ኣንበሳ እበል፣ ናይ ኣቤል ሓወይ ፍሉይ እዩ። ኣለከይ፣ እንቋዕ ጥራይ ንዓኻ ረኸብኩኻ እምበር፣ ኩሉ ባዕሉ ይፈልጥ። ኣቤት። ግርህነትካ ኩሉ ጻዕዳ ኢኻ። ብጣዕሚ እኮ እየ ዝፈትወካ። ኣቲ ሳርደስ ሓፍተይ፣ ኣነስ እፈትወኪ እንዴ። ምሽ ኣለካ በቃ፣ ኩሉ ነገርካ ጻዕዳ ኢኻ። ካብ ኩሉ ከምዚኦም ዝጓድኡ ወዳት ኣይኮንካን። ኣታ ከምዚ ናይ ኣሌክ ዓርከይ ፍቕሪ ግዲ ክጥዕም። ግና ኣሌክ ዓርከይ እኮ ባዕለይ ሓቲተያ። እታ እዚኣ ግዲ ባዕላ ክትሓተኒ። ኣብዚ፣ ኣብዚ፣ ኣብ በይነይ እየ። ኦኬ፣ ነቢለይ፣ ሓደ ነገር እንድየ ደኣ ክነግረካ ደልየ። እንታይ? ሚካል ምስ ናይ ደገ ስድራኣ ከመርዕውዋ ደልዮም ኣለዉ። በቃ፣ ኣብ ከቢድ ጭንቀት እያ ዘላ። እዋይ፣ ኣቲ ንሱ ደኣ ፈሊጥና እንዲና። ስለዚ ነቢል ሓወይ፣ እዚ ጉዳይ ናይ ክልቲኦም፣ ንዓና እውን ጉዳይና እዩ። ከመይ ማለት? ማለት ነቢለይ፣ ሽግሮም ሽግርና እዩ። ክልቲኦም ቀረብትና ክሳብ ዝኾኑ ክንሕግዞም ኣለና። ኣቲ እቲ ምሕጋዝ ደኣ ናይ ረቢ እንድዩ። ክንሕግዞም ከኣ ግድን እዩ። ከመይ ጌርና ኢና ኸ ክንሕግዞም? ሕጂ ጽቡቕ ተረዳዲእና ኣለና። ጽቡቕ ጌርካ ሒዝካኒ ኣለኻ። ሒዘኪ። ኣሌክ ንዓኻ ዓርክኻ ስለ ዝኾነ፣ ኩሉ እዩ ንዓኻ ዘዕልለካ። ንስኻ ኸኣ ኩሉ ንዓይ መጺኻ ትነግረኒ። ዋ! ሳርደስ ጥዕና ኣለኪ ድዩ? ዋ! መሓይ ይኹን እኮ ኢኺ ትብልኒ ዘለኺ። ኣይትሕረቕ እባ፣ ነቢለይ ኣይትሕረቕ። ከምኡ ማለተይ እኮ ኣይኮንኩን። ማለተይ ኣዋልድ ከኣ ብነብስና ቀናኣት ኢና። ናተይን ናትካን ዝምድና ክቕጽል እንተኾይኑ ግን፣ ኣሌክን ሜርን ብሓደ ክቕጽሉ ኣለዎም። ማለተይ፣ ኣነ ጥራሕ ምሳኻ ክቕጽል እንተኾይነ፣ ክትሓምየኒ እያ። ማለት፣ ብኮንፊደንስ ምሳኻ ክኸይድ ኣይክእልን እየ። ስለዚ ነቢለይ፣ ንሳ ምስኡ ተቐጺላ፣ ኣነ ምሳኻ ድላየይ ክገብር ኣይሓፍርን እየ። እሱ ዝብለካ ኸኣ፣ ኩሉ እርግ ቁጽር ኣቢልካ ንዓይ ትነግረኒ። ተሰማሚዕና ምሽ? እሞ ሕጂሲ ከይቀደመትክን ኮላ ክትቅድምያ ኢኺ ሓሲብኪ? እዋይ ኣዋልድ እኮ ክፍኣት ዘለክን፣ ክፍኣትክን ከመንጭዋ እያ። እሞ ሕጂ ከመይ ጌርና ኢና ክንሕግዞም ትብሊ ዘለኺ? እቲ ምሕጋዝሲ ከመይ ይኹን ኢኺ ትብሊ ዘለኺ? ቴንክ ዩ መዓረይ። ኣቲ ክንደይ ደኣ ጥዕሚቲ። እሞ ዘይደግመካ። እስኪ ድገምኒ። ሕሰይ። እሞ ዘይትስልስኒ ደኣ ኣብዚኣ። ካልእ ግዜ ዶ ትኾነልና? ትእለም ኢለ ኣብ ደስ ዝበለካ ግዜ ክኸውን። ኣቲ እንታይ ደኣ ኢለ ባጽዕ ደለኹ ኮይኑ ዝስማዓኒ ጠልቅየ። ከምኡ ዝገብር ክዳን ቅያር ህሉ ዶ ሻወር ክገብር ኣነ? ኩሉ ብግዜኡ ክኸውን እዩ። ነቢለይ። ቀስ ኢልና ነርክበሉ ኢና። ኣታ እንታይ ጌርና ኢና እታ ሰብዚ? ሄሎ ኣቤል ሓወይ፣ ደሓን ዶ? መርሓባ ኤስሮም፣ ሰናይ ድዩ? ኣቤል፣ እቲ ፕላን ከመይ ይኸይድ ኣሎ? ጉዳይ ጽቡቕ እዩ ዝኸይድ ዘሎ ኤስሮም ሓወይ። ንሚካል ሓፍተይ ዝገበርኩ ገይረ ናብ ኢድካ ከእትዋ እየ። ንዓይ ከኣ ጽቡቕ ገይራ እያ ትሰምዓኒ። ሳምሶን ብቐዳማይ ደዊሉለይ ነይሩ። ጽቡቕ ገይሩ እዩ ተሓጒሱ ዘሎ። ሕጂ እቲ ግደ ናትካ እዩ ተሪፉ ዘሎ። ክትሓምቕ የብልካን። ቆልዓ ኸኣ ከይተግድዓና። ቅሰን። በስ ኣይትሰከፍ ኤስሮም ሓወይ። ከምዚ ኢለ ኣትሪረ ዝዛረበካ ዘለኹ፣ ኣብ ኣዲስ ኣበባ ዓርኪ ዘይብላ ጓል የላን። ኣብ ጥቓ ሚካል ዝኾነ ወዲ ክርኢ ኣይደልን እየ። እንተ ቀሪቡ እውን ናትካ ሓላፍነት እዩ። ኣብሽር፣ ኣብሽር። ጸገም የለን፣ ጸገም የለን ዝዓርከይ። ኣሽንኳይ ዶ ተባዕታይ ወዲ፣ ተባዕታይ ሃመማ ከማን ኣብ ጥቓ ኣይቀርብን እዩ። ኣየ ኣቤል ሓወይ፣ በል ንዝኾነ ነገር ክኾነካ ገንዘብ ይሰደልካ ኣለኹ። ኣታ ኤስሮም ሓወይ፣ ተሰኪፍካ እምበር፣ መዓልቲ መዓልቲ ኮይኑ። ናይ ገንዘብ ሽግር የለን። ኣብ ኣዲስ ኣበባ መጽየ ሚካል ናተይ ምስ ገበርኳ፣ እቲ ናተይን ናትካን ዲል ከኽትም እዩ። ሕጂ ቻው፣ ክገድፈካ እየ፣ ስራሕ ኣለኒ። እሺ ዝዓርከይ። ቻው፣ ቻው። ህርኽላኽ ህይወት ምስ ግድል ዝበዝሓ፣ ሓደ ክርምስ፣ ሓደ ዝነግሰላ፣ ዘመነ ተጫኻኽን፣ ስስዐ እዛ ምድሪ፣ እምበር ንጹህ ልቢ ክዶ ምስ ሰኣነት ዓስቢ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።